وقعي بوليتيكا الشباب تنك زي مرقة قرن أفريقيا. سلام كم يكنيكم سمعتنا أبز حلف أزجمرنايو بزعبا أب كبابينا زركو بحيلتا زملكت لمون كن كتلوينا. أما برق أفريقيا هايمانو تسلمنا ننوي حوان مقابريا بوليتيكا وعلامات كخوني تانيهم. كم زلوم خيكونا دما إسلاميان قجلات أب تفاليو من كسقسات انتلاي أب تنانت أرقزاء تحيلتات أب تنزانيا ناشعو تانغانيكا سودان سومالين زك على ساز نبرا زي همان تاوين حرن تاوين من كسقسات نطوف تساتفو ينيروم. اتي كموداتا نايز حلف زمنات حيزو أب قرنا أفريقيا استقلقل بوليتيكان هايمانوتن زحاواوسن بوليتيكا وسلمنا زبل سم زتوهبو سنا حساب قنا نهايمانوتاو بزحنة قد زيبولو بمخانو أب تنزقلقلن هقراتن زلو قوامو سرعات عشيش بمبال بأزيو تروف قرآن وحقتات نايمس قداد علامة حيزو كنتف يرأى. مبرق أفريقيا كسابتيا موداتاتي ساعتات كويناتان تارشبرا زجمرو لغيزي كاب إسلام ومدكعتات بتزامادي حراي نيروم. كوينو قنا شعنجعتا 299 أبوان نيروبن داري سلام زركوبو إمباسيتات أمريكا بسال قاعدة متأثر بزلو موسعتنيا تشبرتي كابزو تقوعون دحار أشبرتو كجلات أبتو زوبات تقلقلهم. زجم النابل دما ونس أو إسلاماونت أب هجرات زوبا بفلاي دما أب سومالن كينيان أب تحال خدرجة بتسيهم. نلومي كابزوم تعرفات وجلا زخنا آل شباب من كسقاساتو أب قرن أفريقيا بفلاي دما أب سومالن كينيان كريم. Somali soldiers on the front lines of South and Central Somalia. They are carrying out a government offensive against Al-Shabaab. The armed group has carried out attacks against وتهدرات من قصة صوماليا أبجنبرات دو بالمأكلين صوماليا توافيرهم أنصار عتقات الشباب يواجهونه. عتقوا جلة أنصار سلامويان سباتن سراويت صوماليان متقعد خبز جبر عسرتات عامة قطري يركب. سراويت صوماليا الحلف عامة أنصار عتقوا جلة سفيح سرحة كبز جمر رئيس قناة وتسيد كم زرعي سمزي قلتهم. الزحلف عامت بقى الجزيرة السنة زينا ينيرو. اتي أنصار الشباب زقبر تمدب فوليس الرحيت بريدنت حسن الشيخ محمدن قدماء منيسترون زركبوهم لعلو سمز تهاجر والتهدروا لبس لبيسهم أب دفعاتهم كريمهم. President Hassan Sheikh Mahmoud, who has been on the battlefield حدثات صومال بأهجروا محبر سبنا تدقفوا أنصار الشباب قال سخاب زجمرو لعل أسرع عامتها تقطير يركب. انتخونه تعتقوا جلة أبدواون مأكلين صوماليا بدلدو لقتلو كساوانا ختما مقادشو ببقوانو متكعة تخفنو ترايم. إزالو بريدنت حسين شيخ محمد بفولي تبقيسو نتال شباب حزوزو لسو قزعتات نمملاسيو عاتقو تدعيلو. أبتهاجر زرقة كتسالي دركن بوليتيكا وفلياتن كومون حلاوة الشباب تدميرو صوماليا ختفرز أنحتها قريب. الزخي أكل إتان العلي 3 عامتات أحقراو محبرسب أفلتو زيهابا كاب صوماليا تفليا جزار إساتم محادر زوبا سومايلاند مس إثيوبيا أفدق بحري كتهبات تفارمتو مراد وعل نتما أكلاي من قص صوماليا كال بدوه قينو وطراي زيكونا مس إثيوبيا سومايلاندن ناوق زمرح أما فحفحات يركب. جزار أسو الشباب وي حركات الشباب المجاهدين وي من قصقاس منسيات مجاهدين تباهيلو تسواع عطوق بمحبرسب عالم كما شبار وجلة زقصر كوينو زعبي من قليقو سوماليا كوان تخونه ناب كينيا وغاندان إثيوبيان كابو حالفو نقال في إيدن سجيرو كسابي من زرق أحمد كعتاتي زي كايد زيتو وجلة تن سوماليا نبزح عمتات جزيوات أنحا ديكتاتر سيد باره عبشحن جعتا 291 مسودقة زجمرة من قصقاس على الشباب بزبليو عب كلتشحن شدشن بوقع خفلت استقالب. أبت سيد باره زود قل أوان أب سوماليا حد وقع بمجمارو بزحات عطوقات وجلات كفترو ترايميم حدا خباتهم جنينهم زوتو على إتحاد الإسلام كوينو عبلاتو أما أكلاي مبرق ببعال أسامة بن لادن سلطنو وجل حلف إسلاموي وجلي أزي أكلتش عامة مرت مسحبرت إسلامو بايتو وي ICU بمتمار أب سوماليا إسلامو من قسن مقام قالسوم كتلوم بدحرزي كابتن حبرت من قسقاس من إسيات جمرة إذا من قسقاس وجلة نايتي تمرت والتهدروا خنف خوينو أب كلتش حن شدشن نمقاد الشيخ قوات راخ عالم زغنات نقربيت إثيوبيا دك أسكباب زي مخالو أو رحت حساسنا كلتش حن شدشن والتهدرات ناب سوماليا بمئتاو
ነቲ እስላማዊ ጉጅለ ካብ ዋና ከተማ ሞቃዲሾ ኣውፅኦም። ኣብዚ እዋን እምበኣር ኣልሸባብ ርእሱ ዝኸኣለ ጎብለል ዕጡቕ ጉጅለ ኮይኑ ካብቶም ካልኦት ጉጅላት ጎሊሑ ክወፅእ ዝኸኣለ። እቲ ናይ ኢትዮጵያ ወረራ ንኣልሸባብ ከም ሃገራዊ ተቓላሲ ኣንጻር ወራሪት ክርስትያናዊት ኢትዮጵያ ዝቃለስ እንኮ ሃገራዊ ውድብ መሲሉ ክርአ ገበሮ። በዚ ከዓ ከም እስላማውን ሃገራውን ግንባር ኮይኑ ኣንጻር ሰራዊት ኢትዮጵያ ክቃለስ ጀመረ። እቲ ጉጅለ ካብ ዋና ከተማ ሶማልያ ክወፅእ እኳ እንተተገደደ ኣብ ፈቐዶ ግዛታት ሶማልያ ብብዝሒ ክስስንን ክትርንዕን ተራእዩ። ኣብ 2011 ኣልሸባብ ምስ ሸፋቱ ባሕሪ ብምትሕብባር ኣብ ዝጓዓዛ መራኽቢ ገንዘብን ንብረትን ብምጭዋይ ሃብቲ ክድልብ ጀመረ። ኣብዚ ዓመታት ኣልሸባብ ኣንጻር ሰራዊት መሳገር መንግስቲ መጥቃዕቲ ብምፍናው ንግብረ ሽበራውን ጥፋታት የካይድ፣ በቲ ሓደ ሸነኽ ድማ ከተማታት ክቋፅር ጀመረ። ኣብ 2011 ክልተ ስፓኛውያን ሰራሕተኛታት ሜዲሲን ፍሮንቲር ብምጭዋዮም መንግስቲ ኬንያ ኣንጻር እቲ ጉጅለ ክቃለስ ተቐሰበ። በዚ ድማ ሰራዊት ኬንያ ናብ ደቡባዊ ሶማልያ ብምእታው እቲ ኣብቲ ደቡብ ዝነበረ ዝሓየለ ሰራዊት ኣልሸባብ ብምጥቃዕ ነቲ ጉጅለ ከዳኽሞ ጀመሩ። ብዙሓት ዕጡቃት ኣልሸባብ ኢዶም ናብ ሰራዊት ኬንያ ሂቦም እንተኾነ እቲ ስርሒት ናይ ኬንያን ኢትዮጵያን ነቲ ጉጅለ ሙሉእ ብምሉእ ከጥፎ ይከኣለን። ሓደ ካብቲ ነዚ ጉጅለ ከይጠፍእ ዝሓገዞ ኣብ ሶማልያ ድልዱል መንግስቲ ዘይምህላውን ንዓመታት ዝቐጸለ ደርቂ ብሚልዮናት ዝቑጸሩ ሶማልያውያን ኣብ ረድኤት ዝምርኮስ ህይወት ስለ ዘለዎምን እዩ። ነዚ ጽቡቕ ዕድል ዝጥቀመሉ ኣልሸባብ ነቶም ኣብቲ ንሱ ዝንቀሳቐስሉ ረድኤት ክዕድሉ ዝመፁ ኣባላት ሰብኣዊ ትካላት ብምጭዋይ ጅሆ መሓዝን ገንዘብ ክሓትትን ተተሓሓዞም። ኣብ 2012 ኣብ ዝፈነወ ናይ ቪድዮ መልእኽቲ ምስ መራሒ አልቃዒዳ ኣይመን ኣልዛዋሪ ዝምድና ከም ዝመስረተ ኣፍለጠ። ከም ዝፍለጥ አልቃዒዳ ምስ ኣብ ማእከላይ ምብራቕን ሰሜን ኣፍሪቃን ከምኡውን ኣብ ናይጀርያ ዝርከብ ምንቅስቓስ ግብረ ሽበራ ቦኮ ሓራም ምትሓዝ ዘለዎ ጉጅለ እዩ። ኣብ 2015 እቲ ኣብ ኢራቅን ሶርያን መጥቃዕታት ጀመረ እስላማዊ ሃገር አይኤስ ኣብቲ እዋን ንኣልሸባብ ምስኡ ክሓብር ብቪድዮ መፀዋዕታ ኣቕረበሉ። እንተኾነ ኣልሸባብ ምስ አልቃዒዳ ጥራይ ዝምድንኡ ክቕፅል ምዃኑ ኣፍለጠ። ኣብ ውሽጢ ሶማልያ ካብ ዝገበሮ ዝኸፍአ መጥቃዕቲ እቲ ኣብ 2017 ኣብ ሞቃዲሾ ዝፈጸሞ ኣብ መኪና ብተፃወደ ናይ ቦምባ መጥቃዕቲ ኮይኑ ልዕሊ 500 ሰባት ዝተቐትልዎ ሽበራ እዩ ነይሩ። አልሸባብ ነቲ ናይ ወሃቢ እስላማዊ ኣስተምህሮ ዝኽተል ኮይኑ ካብቲ ዝበዝሑ ሶማልያውያን ዝኽተልዎ ናይ ሱፊ እስልምና ዝፍለዩ ኣብ መንስያት ዝዓለመ ብሙዚቃን ማሕበራዊ መራኸቢታትን ሬድዮን ብሶማልያ እንግሊዝኛን ፕሮፓጋንዳ ይዝርግሕ። ቆልዑ ዓጢቑ ዘሰልፍ ኣብ ርእሲ ምዃኑ ደቂ ኣንስትዮ ቦምባ ዓጢቐን ርእሰ ቅትለት ብምፍጻም ኣብ ተፈላለዩ ከባቢታት መጥቃዕቲ ክፍጽማ ይግብር። አልሸባብ ነቲ ኣብ 2016 ኣብ ኬንያ ዝፈጸሞ ቅትለት ሰላማውያን ሰባት ባዕለየ ፈጺመ ኢሉ ቅድሚ ምእማኑ በቲ ኣብ 2010 ኣብ ካምፓላ ኡጋንዳ ኣብ ልዕሊ መዛዘሚ ግጥም ዋንጫ ዓለም ዝዕዘቡ ዝነበሩ ሰባት ተፈጸመ ሓደ ኣሜሪካዊ ዝርከቦም ልዕሊ 70 ሰባት ዝቐተለ ርእሰ ቅትለታዊ መጥቃዕቲ ቦምባውን ተሓታቲ ነይሩ። እቲ ኣብ መስከረም 2013 ኣብ ሓደ ማእከል ናይሮቢ ዝርከብ ሱፐርማርኬት ተፈጸመ መጥቃዕቲ ሓላፍነት ዝወሰደሉ እውን ባዕሉ አልሸባብ እዩ። አልሸባብ ንዓቃቢ ሰላም ሕብረት ኣፍሪቃ ኣሚሶም ኣብ ተፋልዩ እዋን ዘጥቅዐ ኸውን ከሎ አልሸባብ ሙሉእ ብምሉእ ስለ ዘይጠፍአ ሰራዊት ኣሚሶም ሕጂ እውን ኣብ ሶማልያ ይርከብ። በዛ አልሸባብ መጥቃዕቱ ኣብ ሶማልያን ጎረባብቲ ሃገራትን ቀፂሉ ኣብ 2010 ኣብ ኡጋንዳ ኣብ 2013 2014 ከምኡውን 2015 ኣብ ኬንያ ኣጥቂዑ። እውጅ ዕላማ አልሸባብ ንሶማል ናብ እስላማዊት ሃገር ምቕያር ኮይኑ ኣብ ቀርኒ ኣፍሪቃ ድማ ሕጊ ሸሪዓ ብምትእታው ምዃኑ እዩ ዝገልጽ። ኢትዮጵያ ዋላ እኳ ብታሕሳስ 2008 ብጥሪ 2009 ሰራዊታ ካብ ሶማል ተሰሓበት ደገና ኣብ ትሕቲ ጽላል ዓቃቢ ሰላም ሰራዊት ሕብረት ኣፍሪቃ ኮይኑ ዝነጥፍ ብቁፅሩ ካብ ኩለነተን ሰራዊት ዝርከብ በርከታ ሃገራት ዝበዝሕ ማለት 4300 ሰራዊት ናብ ሶማል ብምእታዋ ኣድህቦ መጥቃዕቲ አልሸባብ ኣብቲ መሰጋገሪ መንግስትን ኣብቲ ካብ 2007 ጀሚሩ ኣብቲ ሃገር ብሰራዊት ኢትዮጵያ ዝምራሕ ተዋፊሩ ዝርከብ ተልእኾ ምዕቃብ ሰላም ሕብረት ኣፍሪቃን ኣተኪሩ ቀፂሉ። አልሸባብ ብዙሕ እልቂት ዝፈጸመላ ኬንያ ሓንቲ ካብ ሃገራት ምብራቕ ኣፍሪቃ እያ። ኣብ ኬንያ ንዓበይ ዝኸደ ሽበራዊ መጥቃዕታት ብአልሸባብ ተፈጸመ ምዃኑ እዩ ዝፍለጥ። ኣብ ፖለቲካ እቲ ሃገር ተዋሲና ንብድል ኣለና ዝብሉ እስልምና ዝእምነቶምን ኣብ ወሰናሰን እቲ ሃገር ብፍላይ ድማ
ኣብ ዞባታት ገማግም ባሕርን ሰሜናዊ ምብራቕ ኬንያን ዝነብሩ ኬንያውያን ምስቲ ናይሮቢ ዝመደብሩ መንግስቲ ኣብ ጽቡቕ ኩነታት ዘይምህላዎም ምስ ኣልሸባብ ክሰምሩ ነቲ ዕጡቕ ኣፍ ደገ ከም ዝኸፈተሉ ይፍለጥ። ኣልሸባብን ኬንያን ዝያዳ ኣብ ወጥሪ ዝኣተዉ ኬንያ ንኣልሸባብ ንምጥፋእ ኣብ ዝተጀመረ ወፍሪ ንምስታፍ ብጥቅምቲ 2011 ወተሃደራታ ናብ ሶማል ምስ ለኣኸት እዩ። ኣልሸባብ ድማ ሕነ ናይቲ ሰራዊታ ኣብ ሶማል ይፍጽሞ ኣሎ ዝበለቶ ግፍዕታት ንምፍዳይን ሰራዊታ ካብ ሶማል ክስሕብ ንምስግዳድን ኣንጻራ መጥቃዕታት ጀሚሩ። ኬንያውያን ኣባላት ኣልሸባብ ኣብቲ ሃገር ብዝፈጸሞ ሓየሮ መጥቃዕታት ልዕሊ 600 ሰባት ተቐቲሎም እዮም። ገለ ኺላት ከም ዝብልዎ ድማ ኣሳቲ ረብዒ ካብ ተዋጋእቲ ኣልሸባብ ኬንያውያን እዮም። እቲ ካልእ ኣሰንባዲ ሓቂ ከዓ ኣልሸባብ ምስቶም ኣብ ሶማልን ገለ ክፋል ኬንያን ዝርከቡ ህዝብታት ርክባት ዘለዎ ምዃኑ እዩ። ዋላ እኳ ካብቲ ቀንዲ ዕርድታቱ ካብ ነጋዶ ግብሪ ዝእከበለን ዝነበራ ከተማታት ሞቃዲሾን ኪስማዮን ተጸሪጉ እንተወፀ ዓብዪ ግምት ዝወሃቦ ገንዘባዊ ሓገዛት ኣብ ካልእ ይረክብ እዩ። ልዕሊ ኩሉ ድማ ሓደስቲ ተዋጋእቲ ኣብ ምምልማል ክዕወት ተራእዩ። ኣብ ኬንያ እቶም ንምልመላ ዒላማ ዝኾኑ ሰባት ኣብ 20 ዕድመ ዝርከቡ መንእስያት እዮም። እቲ ምልመላ ድማ ምስ ድኽነት ቁጠባዊ ዘይምምዕራይን ሸቕለት ኣልቦነት መንእስያትን ይተኣሰር። ታሕተዎት ሓለፍቲ ኣልሸባብ ወርሓዊ ካብ $60 ክሳብ $200 ደሞዝ ከም ዝኽፈሉ ይንገር። ኣብ 2011 ዝወፀ ጸብጻብ ተቋጻሪ ጉጅለ ሕብራት ሃገራት ኣብ ኤርትራን ሶማልን ከም ዝሕብሮ ድማ ኣልሸባብ ኣብ ወደባትን ማዕርፎ ነፈርትን ብዝእክቦ ግብርን ክፍሊትን ካብ ግብሪ ኣቑሑ ኣገልግሎታት ዝረኸቡ ኣታዊታት ካብ ዘቤታዊ ፍርያታት ብዝረኸቡ ዓይነታት ግብሪ ካብ ወፍያታት ጂሃድ ብጉልባብ ሃይማኖታዊ ግዴታ መኽንዩ ኣብ ኬላታት ብዝእክቦ ግድድ ወፍያታት ኮታ ዝተፈላለዩ ኣገባባት ኣቢሉ ዓመታዊ ካብ $70 ክሳብ $100 ሚልዮን ከም ዝረክብ ይግለጽ። ኣልሸባብ ብኽንዲ ኣታዊታት ዝንቀሳቐስ ሃብታም ውድብ ደኣ ይኹን እምበር ህዝቢ ሶማል ግን ባህርያውን ሰብ ዝሰርሑን ሓደጋታት እናተበራረዩ ዝሳቂዎ ዘሎ ህዝቢ እዩ። ስለዚ እምበኣር ኣልሸባብ ካብቲ ህዝባዊ ምዕዝምዛማት ዝበርትዓሉ ከባቢታት ገማግም ሰሜናዊ ምብራቕ ኬንያ ሓያሎ መንእስያት ኣብ መሳርዑ ከሰልፍ ምኽኣሉ ናይ ኣጋጣሚ ይኮነን። ጸብጻባት ከም ዘመልክትዎ ድማ እቲ ጉጅለ ሶማላዊ መወቆል ኣብ ዘለዎም ሰባት ጥራይ ከይተሓፅረ ሕብረ ብሔራዊ ወለዶ ተዋጋእቲ ናይ ምህናፅ ድሌት ኣለዎ። ጽቡቕ ዝመነባብሮኦም ገለ ምሁራት መንእስያት እውን ነቲ ጉጅለ ተጸንቢሮሞ እዮም። ንኣብነት ኣብ 2016 ኣብ መቕታል 147 ተምሃሮ ዩኒቨርሲቲ ጋሪሳ ናይ ኬንያ ዝተኻፈለ ዓብዱራሕማን መሓመድ ተባህለ ናይ ሕጊ ምሩቕ ዝኾነ መንእሰይ ወዱ ናይ ሓደ በዓል ስልጣን መንግስቲ ኬንያ ነይሩ። ከም ዓብዱራሕማን ዝኣመሰሉ መንእስያት ብሃይማኖታዊ ስምዒታት እምበር ብስእነት ተደሪኾም ኣባላት ከም ዘይኮኑ ርዱ እዩ። ተመዝማዚ ሃይማኖታዊ ስምዒታት ንምፍጣር ከይኮነ ኣይተርፍን ኣልሸባብ ኣብቲ እዋን ኣብ ኬንያ ንኣመንቲ ክርስትና ካብ ሙስሊም መሳርሕቶም ፈልዩ ዝቐተሎም። ብሓፈሻ ኣልሸባብ ኣብ መሬት ሶማል ተፈጥረን ኣብ መጋቢት 2008 ሕብራት መንግስታት ኣሜሪካ ኣብ መዝገብ ዝርዝር ኣስማት ናይ ወፃኢ ኣሸበርቲ ውድባት ዘእተወተን ዕጡቕ ጉጅለ እዩ። ቤት ምኽሪ ዝምድናታት ወፃኢ ኣሜሪካ ከም ዝብሎ ድማ እዚ ጉጅለ እዚ ንሶማል ናብ እስላማዊት ሃገር ንምቕያር ይቃለስ። በቶም ኣብ ሶማል ተራእዩን ህይወት ኣህጉራውያን ሰራሕተኛታት ረድኤት ጋዜጠኛ ሲቪል ሰርቪስ መራሕትን ዓቀብቲ ሰላም ሕብረት ኣፍሪቃን ዝለከሙ መጥቃዕታት ድማ ይኽሰስ ጥራይ ዘይኮነ ንመብዛሕትኦም እቶም መጥቃዕታት ግዜ ከይወሰደዩ ሓላፍነት ዝወስደሎም። መጥቃዕታት ኣልሸባብ ግና ኣብ ሶማል ጥራይ ዝተሓፅሩ ይኮኑን ኬንያ ሶማል ኣብ ሃገራት ምብራቕ እውን ዝፍጸሙ እዮም። ኣልሸባብ ምስ ካልኦት ኣብ ምፍጣር ራዕድን ሽበራን ተዋፈሩ ውድባት ርክብ ከም ዘለዎ ኣይክሕድን እዩ። ሓደ ካብኣቶም ኣልቃዒዳ ኮይኑ ብለካቲት 2012 መርሒ ኣልሸባብ ኣሕመድ ዓብዲን መርሒ ኣልቃዒዳ ኣይማን ኣዘዋሂሪን ኣብ ሞንጎ ኣልሸባብን ኣልቃዒዳን ኪዳን ከም ዘሎ ዝኣወጅሉ ናይ ቪድዮ መልእኽቲ ዘርጊሖም ምንባሮም ይዝከር። እዚ ሓይሊ ክሳብ ሎሚ ኣብ ሶማልን ከባቢ ሃገራት እናተንቀሳቐሰ ሽበራ ብምፍጣር ዕረፍቲ ስለ ዘይሃበን እቲ ናይ ሕብረት ዓቃቢ ሰላም ኣሚሶም ክሳብ ሎሚ ኣብ ሶማል ዓስኪሩ ይርከብ። ክቡራት ተኸታተልትና ክሳብ ኣብ ዝመጽእ መደብና ንራኸብ። ሰላም ቅነ ሰናይ ክፍለ